ሄሎ ዝኸበርክን ኣሕዋተይ፣ ከመይ ቀኒኽን? ደሓን ዶ ቀኒኽን? ኣነ እግዚኣብሔር ይመስገን ጽቡቕ ኣለኹ። ንስኽን ከኣ ጽቡቕ ክትህልዋ ተስፋ ገብር። ሎማዓንቲ ከኣ ብኻልእ ቪድዮ መጺአክን ኣለኹ። ፌሻል ሒዘ መጺአ ኣለኹ። ኢንጆይ ክትገብርኦ ተስፋ ገብር። ሓደሽቲ ድሕር ኮንክን፣ መጀመርያኽን ድሕር ኮይኑ ኣብዚ ናተይ ዩቱብ፣ ሕጂ እንዳረኣኽንኦ ከለኽን ሳብስክራይብ ግበራ። እተን መብዛሕትኽን ትርእይኦ ሳብስክራይብ ዘይገበርክን ስለ ዘለኽን ከኣኒ እንዳረኣኽንኦ ከለኽን ሳብስክራይብ ግበራ፣ ላይክ ከኣ ሕጂ እንዳረኣኽንኦ ከለኽን ግበራ። ብጣዕሚ እየ ደመስግነክን፣ የቐንየለይ። ፌሻል ክንገብር ኢና። ኣነ ኣብ ገዛ እየ ዝገብር ከምቲ ኩሉ ግዜ ዝብለክን ማለት እዩ። እዚ መጀመርያ በዚ ክንጅምር ኢና። በዚ ላማ ዝመስል እዚ ናይ ገጽ መጽረዪ ደሎ ካብቲ ጄ ማክስ እየ ዝገዝኦ። ብዙሕ ግዜ ኣርእየክን ነይረ ቅድሚ ሕጂ። በዚ ገይረ ነቲ ጨጉሪ ደለኒ ብገጸይ ከምዚ ገይረ ክስታይ ይገብሮ ማለት እዩ። ኣጽሪ ኣጽሪ የብሎ። እዚ ወላ ሓንቲ እዚ ጨጉርኻ ቲክ ገለ ይከውን እዩ እንድሕር ጨጉርኻ ኣልጊስካዮ። ኣይለምድን እዩ ገጽካ ከምዚ ቲክ ኮይኑ ከኣኒ ጨጉርኻ ኣይወጽን እዩ። ሶ ከምዚ ገይረ ጨጉሪ ጨጉሪ ደለኒ ኣጽሪ ኣጽሪ የብሎ ማለት እዩ። እቲ ገጽካ ሽዑኡ ከምዚ ጌርካ እንድሕር ክስታይ ጌርካዮ ስሙዝ እዩ ድኸውን። ብጣዕሚ ስሙዝ እዩ ድኸውን። ጽቡቕ እዩ ማለት እዩ። ከምዚ ገይረ ኣጽሪ ኣጽሪ የብሎ ገጸይ። ነቲ ደለኒ ደለኒ ጨጉሪ ኣብዚ ገጸይ፣ ብፍላይ ኣብዚ ሕጂ ኣብዚ ኩሉ ግዜ ክስታይ ስለ ዝኸውን፣ እዚ ከምዚ ራፍ ስለ ድኸውን ከኣ ኣብዚ ከኣኒ ጽቡቕ ገይረ ክስታይ ገብሮ። ድሓር ስሙዝ ዝኸውን ደለኒ ደለኒ ጨጉሪ ከምዚ ገይረ ኣጽሪ ኣጽሪ የብሎ ማለት እዩ። ከምዚ ገይረ የጽርዮ። ቅድሚ ቁሩብ መዓልቲ ስለ ደበልክዎ፣ እዚ መብዛሕትኡ ግዜ ኣነ ስለ ዝገብሮ ኣጽሪ ኣጽሪ የብሎ እንድሕር ክስታይ ርእየሉ፣ እንድሕር ጨጉሪ ኣለዎ፣ እዚ ክስታይ ብዙሕ የብለይን። ብድሕሪኡ ሽዕኡ እዚ ክስታይ ክንገብር ኢና ማለት እዩ። እዚ ስቲመር፣ ቅድሚ ሕጂ እዚ ስቲመር ኣርእየክን ነይረ። ስቲመር ድሕር ደይብልና ከኣኒ ማይ ውዑይ ጌርና ኣብ ድስቲ ካብ ከይንነድድ ኣርሕቕ ኣቢልና ከኣኒ ከም ሽጎማነ ወይ ገለ ጌርና ክስታይ ክንገብሮ ንኽእል ኢና ማለት እዩ። ብሽጎማነ ጌርና ሃፋ ንገጽና ክንገብር ንኽእል ኢና። ናይ ግድን ኣይኮነን። እዚ እንድሕር ክኢልክን ጽቡቕ እዩ። ብዙሕ ብዙሕ ዓመት እዩ ናተይ ገይሩ ብዙሕ ዝጸንሕ። ቅድሚ ሕጂ ኣርእየክን ነይረ። እንድሕር ክኢልክን ብዙሕ ክቡር ኣይኮነን ዋግኡ፣ ክትገዝኦ ትኽእላ ኢኽን። ካብ ኣማዞን ኣለክን፣ ወላ ኣብ ኣሜሪካ ዘለኽን ከኣ በዓልቲ ጄ ማክስ ገለ ኣሎ ማለት እዩ። ከምዚ ገይረ ገጸይ ሃፋ ክገብረሉ እየ ማለት እዩ። ብጣዕሚ እዩ ዝጽቡቕ እዚ፣ ነቲ ናይ ገጽካ ፖርስ ክፍት ተብሎ። ደሓር ማስክ ክንገብር ከለና ገጽና እዚ ኣብ ጽቡቕ ገይሩ ክስታይ ይገብር ማለት እዩ። ኩሉ እቲ ስኪን ኬር ገጽና እቲ ርስሓት ኣውፂኡ መጀመርያ፣ ደሓር ከኣኒ እቲ ሞይስቸራይዘር ገረ ምስ ገበርና ከዓ ውሽጢ ገጽ ክስታይ ኣቱ ማለት እዩ። ብጣዕሚ ጽቡቕ እዩ እዚ። ከምዚ ገይረ ሕጂ እቲ ቪድዮ ከይነውሓክን ጽቡቕ ገይረ ገጸይ ክስታይ ክገብሮ እየ ቅድሚ ማስክ ማለት እዩ። ሕጂ ከኣኒ ማስክ ክንገብር ኢና ማለት እዩ። እዚ ማስክ ቅድሚ ሕጂ ኣርእየክን ነይረ፣ ካብ እንዳ ሶማሊ ዝገዛእኹ ማለት እዩ። ዝኾነ ዓይነት ማስክ ክንጥቀም ንኽእል ኢና። እዚ ናተይ ግን ካብ ሶማሊ ሞል ዝገዛእኽዎ፣ ኣብዚ ዓዲ ናይ ሶማሊ ሞል ስለ ዘለና ካብኡ ዝገዛእኽዎ እዩ። ወላ ህሩድ ህሩድ ጌርና ከኣኒ ከምቲ መዓር ገለ ከምቲ ቅድሚ ሕጂ ደርኣኹኹም ከምኡ ክንጥቀም ንኽእል ኢና። ኣነ ግን እዚ ቅድሚ ሕጂ ደርኣኹኹም ካብ እንዳ ሶማሊ ዝገዛእኽዎ እሱ ስለ ዘለኒ እሱ ክጥቀም እየ ማለት እዩ። ማይ ገይረ በጥቢጠ ኣለኹ፣ ንእሽተይ መዓር ከኣ ገይረላ ኣለኹ። ሕጂ ጽቡቕ ገይረ ገጸይ ክስታይ ክለኽዮ እየ ማለት እዩ። ሕጂ እቲ ክስታይ ሃፋ ገይረ ተኻፊቱ ስለ ዘሎ እቲ ናተይ ፖርስ ጽቡቕ ገይሩ ክስታይ ይገብረልና ማለት እዩ። ማስክ ጽቡቕ ገይሩ ነቲ ገጽና ውሽጡ ኣጥሪ የብለልና፣ ግሎው ከኣ ገብሮ ገጽና ማለት እዩ። ከምዚኣ ገይረ ኣብቲ እንዳ ሶማል ድሕር ከይድካ በቃ ብዙሕ ክስታይ ደሎ ማስክታት ከም ሕጂ ደርኣኹኽን ቀስር ኣርእየክን ነይረ። ቀስር I think ናይ ጋባ ይመስለኒ ቅድሚ ሕጂ ኣርእየክን ነይረ። ብጣዕሚ ጽቡቕ ጽቡቕ ናይ ፌስ ማስክ እዩ ዘሎ። እቲ ስላተን ገጸን ክጥበቕ መዓት እዩ። ከምኡታት ገሊአን ዝገብራ ማለት እዩ። ሶ እዚ ሕጂ ናይ ግድን ኣይኮነን ድሕር ከምዚ ዘይብልክን ቀስር ከኣ ጽቡቕ እዩ። እቲ ናይ ጋባ ክስታይ ማለት እዩ። ዋላ ኣብ ኣማዞን ኣሎ ቀስር ድሕር ኢልክን ኣቲኽን ኣብ ኣማዞን ዋላ ክትረኽብኦ ትኽእላ ኢኽን። እዚ ህሩድ ከኣ ድሕር ዝኾነ ዘይብልና ከኣ ህሩድ ከምዚ ቀመም ገለ ዘይብሉ ህሩድ ከኣ ጽቡቕ ማለት እዩ። ንምግቢ ክንገዝእ ከለናስ በቃ 100% ክስታይ ዝኾነ ማለት እዩ። ካልእ ማልእ ዘይብሉ ከምዚ ዝኾነ ስፓይስ ምርር ዝበለ ነገር ዘይብሉ ህሩድ ክንገብር ንኽእል ኢና ማለት እዩ። መዓር ጌርና ዋላ ርግኦ ጌርና ገለ ማለት እዩ። ኣነ ግን ሎማዓንቲ እዚ ብመዓር ጥራሕ ገይረ ኣለኹ ማለት እዩ። ማይ ገይረ ክስታይ ገይረዮ ነዚ መዓር ከኣ ገይረሉ ኣለኹ ማለት እዩ። ሕጂ ዋላ ክሳደይ ክገብረሉ እየ። ንቕጥ ምስ በለ ቁሩብ ጽንሕ ኢለ ከኣኒ እቲ ክስታይ ክገብረሉ እየ ማለት እዩ። እቲ ሃፋ እሱ ክገብረሉ እየ ማለት እዩ። መሊሰ ምእንቲ ጽቡቅ ገይሩ ክሰትዮ እቲ ሃፋ ደርኣኹ ከምዚ ማይ እሱ ክገብረሉ እየ ማለት እዩ። መብዛሕትኽን ከዓኒ እዚ ከምቲ ኩሉ ግዜ ዝብለክን እቲ ናተይ ዩቱብ ትሪኦ 100% ትሪኦ ዝብለክን 100% ደቂ ኣንስትዮ ኢኽን ትሪኦ ናተይ ዩቱብ። እንደገና እዚ ሳብስክራይብ ዘይገበርክን ከዓኒ ብዙሓት ስለ ዘለኽን ሳብስክራይብ ግበራ ፕሊስ። ሕጂ ጽቡቅ ጽቡቅ እዩ ዘለዎ እዚ ናተይ ቻነል። ንዓና ንደቂ ኣንስትዮ ሳፖርት ማለት ክንዝንጥ ጽቡቅ ጽቡቅ ስኪን ኬር ገለ መለ ስለ ዘለዎ ሓደሽ እንድሕር ኮንክን ሳብስክራይብ ግበራ፣ ተን ዘይገበርክን ከዓ ሳብስክራይብ ግበራ ኢኽን። ሕጂ ንቕጽ ምስ በለ ከዓ መሊስና ሃፋ ክንገብረሉ ኢና። ክሳደይ ከዓ ክልክዐ ተመሊሰ ክመጻክን እየ። ሕጂ ከዓ ተመሊሰክን ኣለኹ። ሃፋ ክንገብር ኢና ማለት እዩ። ሓደ 15 ደቂቕ ገለ ኣጽኒሐዮ። እዚ ሃኒ ስለ ዝኾነ መዓር ስለ ዝኾነ እዩ ግሎ ገይሩ እምበር ቁሩብ ክስታይ ድርቕ ኢሉ ኣጸቢቑ ክስታይ ከም ዝፈርካሕካሕ ደይበለ እቲ መዓር ስለ ዘለዎ ማለት እዩ። ሶ ሕጂ ጽቡቅ ገይረ በዚ ገይረ ሃፋ ገይረ ክስታይ ገብሮ እየ ማለት እዩ። እዚ ሲምፕል ኣብ ገዛና ንገብሮ፣ ብፍላይ ዝኾነ ነገር ኦኬዥን ድሕር ኣለና ወይ መርዓ ዝኾነ ነገር ድሕር ኣለና ናይ ግድን ኮሚታት ዘይኮነ ግን ሓደ ግዜ ኣብ ወርሒ ገለ ሓደ ፍርቂ ሰዓት ገለ ግዜ ክንረክብ ከለና ማለት እዩ። ከምዚ እንድሕር ጌርናዮ ብጣዕሚ ጽቡቅ። እንድሕር ዝኾነ ክስታይ ኣለክን ከዓ ከምቲ ኩሉ ግዜ ዝብለክን ዝኾነ እንድሕር፣ ወላ ዝኾነ መርዓታት ዝኾነ ኦኬዥን ድሕር ኣሎ ወላ ድሕር ክትወፃ ደሊኽን ገለ መለ ከዓኒ ኣቐዲምና ቅድሚ ክልተ ሰለስተ መዓልቲ እንድሕር ጌርናዮ ሽዕኡ ኣጸቢቑ እንዳሰርሐ እዩ ዝኸይድ ማለት እዩ። ሽዑ ንሽዑ ዘይኮነ ክልተ መዓልቲ ሰለስተ መዓልቲ ኣቐድም ኣቢልና ክንገብሮ ኣለና። ደሓር በቃ እንዳሰርሐ ጽቡቅ ገይሩ ገጽካ ግለው ይኸውን ማለት እዩ። ደሓር ሞይስቸራይዘር ገለ ጌርካ ስኪን ኬር ጌርካ ሜክኣፕካ ምስ ገበርካ ካብ መጠን ንላዕሊ በቃ ገጽካ ጽቡቅ ይኸውን ማለት እዩ። መርዑት እንድሕር ኮንክን ከዓኒ ድሕር ክትከዳ ደሊኽን ክስታይ፣ ሓንቲ መዓልቲ ክስታይ ስለ ዝኾነ ክትከዳ ትኽእላ ኢኽን። ግን ከምዚ ጌርና ከዓኒ ኣቐዲምና ወርሒ ገለ ክተርፎ ከሎ መርዓና ከዓ ከምዚ እንዳገበር መርዓኽን ከዓ ከምዚ እንዳገበርክን ማለት እዩ ኣብ ገዛኽን ድሓር ጽቡቃት መርዑት ትኾና። እቲ ስኪን ኬርካ እቲ ክስታይካ ገጽካ ሽዑ ጽቡቅ ክኸውን ማለት እዩ። ጥሽ ገሌና ኣቲና ንሕና ኣብቲ ክንምርዖ ከለና ኣብ ኣስመራ፣ ጥሽ ሳውና ገለ ንኣቱ ነርና ኣቐዲምና ማለት እዩ። ድሓር ጽቡቅ ክኸውን ማለት እዩ፣ ደስ ዝብለካ። ኣብዚ ግን ጥሽ ስለ ዘይንገብር ሳውና ገብር እየ ከምቲ ድብለክን ኣነ ኣብ ጂም ክኸይድ ከለኹ፣ ጨጉረይ ክሓጽቦ ክብል ከለኹ ሳውና ኣትየ ማለት እዩ። እቲ ጥሽ ገለ ግን ብጣዕሚ ደስ ዝብለካ፣ ግን ኣብዚ ዓዲ ጥሽ የብልና ንዓና ማለት እዩ። ሆፍሊ ሓደ መዓልቲ ክንገብር ማለት እዩ። ከምኡ እየ ዝብል ኣነ። ግን እቲ ዕንጨይቲ ገለ ካበይ ተምጾ እንድሕር ትፈልጣ ኮንክን ኣብዚ ኣሜሪካ ዘለኽን፣ ጸሓፋልና። ኣብቲ እንዳ ሶማል ኣሎ እዩ ዝበሃል። ኣብቲ እንዳ ሶማል እሞ ክሓተን እየ ምሳይ ዝሰርሓ ኣለዋ ሶማሊ። ግን እቲ ዕንጨይቲ ገለ ካበይ ከም ድመጽእ ኣይፈልጦን እየ እምበር ወላ ኣብ ጋራጅ ኮንካ ክትገብር ትኽእል ኮይኑ ስማዕና ኣይደኖ ጨና ገለ ደኣ እምበር ወይ ንእሽተይ ነገር ትሰርሕ ኣብ ባክያርድ ማለት እዩ። ብጣዕሚ ኣነ ጥሽ ትፈቱ፣ ጽቡቅ እዩ ጥሽ ከምቲ ኩላህና ንፈልጦ ማለት እዩ። ሕጂ ከምዚኣ ገይረ ኣለኹ፣ ተሓጺበ ክመጻክን እየ ማለት እዩ። ሕጂ ከዓኒ በዚ ኣይስ ጌርና በዚ እዚ ኣብ ፍሪጅ ጌርናዮ ንጸንሕ ኣብ በረድ እዚ ኣይስ ማለት እዩ፣ ኣይስ ሮለር። እዚ ብጣዕሚ ድቃስ ከይጸገምና ክንትስእ ከለና ናይ ግድን ኣይኮነን ከምዚ ክንገብር፣ ወላ በቲ ገዋሻ ቅድሚ ሕጂ ደርኣኽትኩም ጌርና ክንገብር ንኽእል ኢና፣ ወላ ብኢድና ከዓ ጽቡቅ ጌርና መሳጅ ክንገብሮ ንኽእል ኢና። ኣነ ግን እዚ ብዙሕ ግዜ ስለ እጥቀመሉ እዚ ወላ በዓል እቲ ጄ ማክስ ኣለክን ከምዚ ኣብ ኣማዞን ኣሎ፣ ኣብ ዝኾነ ቦታ ክትረኽቦ ትኽእላ ኢኽን ማለት እዩ። ኣለኒ ካልእ ዓይነት ቅድሚ ሕጂ ካብ ክስታይ ደምፀኽዎ እቲ ንእሽተይ ማለት እዩ፣ ካብ ኣማዞን ገዚኦ ነበርኩ። እዚ ከዓኒ ኣብቲ ጄ ማክስ ኣለክን፣ ዋላ ኣብ ኣማዞን ከዓ ልክዕ ከም ዘለክን፣ ግን ድሓሰረ ኣብቲ ጄ ማክስ እዩ፣ ኣብ ኣሜሪካ ዘለኽን ማለት እዩ። ኣብቲ ጄ ማክስ ክትረኽቦ ትኽእላ ኢኽን። ቅድሚ ሕጂ እቲ ንእሽተይ ነይርኒ ማለት እዩ። ሕጂ ከዓኒ እዚ ዓቢ ማለት እዩ። ንግሆ ድቃስ ከይጸገብካ ቆልዑት ክተፋኑ ትምህርቲ ክትስእ ከለኻ ከምዚኣ ጌርካ ገጽካ እንድሕር ክስታይ ጌርካዮ ንግሆ ኣነ ትስእ፣ ድቃስ ብዙሕ ክስታይ ከይበልኩ ማለት እዩ። ሶ ትስእ ምስ በልኩ ክበራበር መብዛሕትኡ ግዜ ኣውፅእ ኣቢለ ካብ ፍሪጅ ካብ ቆልዑት ክቀራረባለይ ከምዚ ገይረ ሓደ 5 ደቂቕ ገለ ስቕ ኢለን ክስታይ እንዳገበርኩ ከም ዝገብሮ ማለት እዩ። ሕጂ ከዓኒ ማስክ ክንገብር ኢና ማለት እዩ። ማስክ ከዓ እዚ ሜድ ኢን ኮርያ ድብል ማስክ ብፍላይ ኣብቲ ጄ ማክስ ብዙሕ እዩ ዘለክን ከምዚታት። እዚ ዋላ ሕጂ ኣብ ፍርጅ ድገብሮ ኣነ ብዙሕ ግዜ፣ ከምዚ ብዙሕ ግዜ እየ ድጥቀም ማለት እዩ። ኩሉ ግዜ ኣብ ፍርጅ ኣሎ፣ ኣዝሕል ኣብለካ ገጽካ ሓደ 15 ደቂቕ 20 ደቂቕ ጌርካ ኣብ ገጽካ ክስታይ ይኸውን ማለት እዩ። ገይረዮ ክምለሰክን እዚ ቪድዮ ከይነውሕ ምእንቲ። እዚ ማስክ ከምዚ ገይረ ገይረ ኣለኹ። እዚ ብጣዕሚ ጥዑም እዩ። በቃ ዋግኡ ብዙሕ ክቡር ኣይኮነን። ሽዱሽተ ገለ ክስታይ ትረኽቦ ኢኽን፣ ኣብቲ ሽዱሽተ ብሓንሳብ ገለ ኣብ ባኮ መብዛሕትኡ ግዜ ክስታይ ድብል ኣብ በዓልቲ ጄ ማክስ ክትረኽቦ ትኽእላ ኢኽን። ሜድ ኢን ኮርያ ድብል እንተኾይኑ ከዓ ድበለፀ ኮርያ ስኪን ፕሮዳክት ድበለፀ ድበለፀ እዩ፣ ከምቲ ኩላህና መብዛሕትና ንፈልጦ ማለት እዩ። ሕጂ እዚ ከዓኒ ፌስ ማስክ ከዓ ከምዚ ከዓ ፅቡቅ እዩ ማለት እዩ። እንድሕር ትኽእላ ኮንክን ዋላ ምሸት ምሸት እንድሕር ጌርካ ፅቡቅ እዩ፣ ሓደ 20 ደቂቕ ገለ ማለት እዩ። እቲ ሓደ ኣለኒ፣ እቲ ሓደ ግን ጌርካዮ ስለ ትሓድር ገለ እቲ ብቐዳማይ ዝረኣኹን እቲ ኩሉ ሰብ ተዛረበሉ ኢለ ክስታይ ዝረኣኹን ማለት እዩ። እሱ ኣለኒ፣ እሱ ግን ጌርካዮ ትሓድር ገለ ማለት እዩ። ወላ 6 ሰዓት ገለ ክትገብሮ ኣለካ። እዚ ግን በቃ ከምዚ ጌርካ ንግዜኡ ማለት እዩ፣ 20 ደቂቕ፣ 30 ደቂቕ፣ ወላ ፍርቂ ሰዓት። ኣነ ሓደ ሓደ ግዜ ኣጸቢቑ ክስታይ ክሳብ ትኸውን ኣጽንሐ እየ ማለት እዩ። ልዕሊኡ ከማን ሕጂ ተመሊሰ ከዓ ክመጸክን እየ ማለት እዩ። 15 ደቂቕ ጸኒሑ ኣውፅኤዮ ኣለኹ። ሕጂ ቫይታሚን ሲ ኣይገብርን እየ ስለ ዘለኒ፣ ኦልሬዲ ገጸይ ወት ኮይኑ ስለ ዘሎ ቫይታሚን ሲ ኣይገብርን እየ፣ ኣየድልየንን ድሓን። እዚ ክገብር እየ ማለት እዩ። እዚ ስኔል ሚዝዮም እሱ ክገብሮ እየ ማለት እዩ። ብፍላይ ንግሆ እንድሕር ጌርናዮ፣ እዚ ንግሆ እንድሕር ጌርናዮ በቃ ካብ መጠን ንላዕሊ ስትይ የብሎ ገጽካ ከይደቀስካ ከለኻ ማለት እዩ። ገጽና ስትይ ኣቢልዎ ጽቡቕ ይኸውን ማለት እዩ ገጽና። ሙሉእ መዓልቲ ሽዑ ስራሕና እንዳሰራሕና ኣብ ገዛና ገለ፣ ብፍላይ ኣብ ዕረፍትና እንድሕር ጌርናዮ ስራሕና እንዳሰራሕና ገለ ኣብ ገዛ በቃ ጽቡቕ ስትይ የብሎ ማለት እዩ። ደሓር ገጽካ ልዕሊ ሰሙን ሙሉእ በቃ ጽቡቕ ይኸውን ማለት እዩ። እዚኣ ገይረ ኣለኹ። ደሓር ከዓኒ ሞይስቸራይዘር ከዓ እዚ ክገብር እየ። ቅድሚ ሕጂ ኣርእየክን ነይረ፣ እቲ ኢት ኮስሞቲክስ ማለት እዩ። ዝኾነ ዓይነት ዘለክን ሞይስቸራይዘር ክትገብራ ትኽእላ ኢኽን። ሓንቲ መሓዛይ ኣላ ኣብዚ ዓዲ፣ ገጻ ክጽብቕ መዓት እዩ። ሕጂ እንታይ ክትገብርሉ ክብላ ከለኹ ቫዝሊን እያ ትብለኒ። ብጣዕሚ በቃ ገጻ ጽቡቕ ቫዝሊን እያ በቃ ክስታይ ትልኺ ኣቢላቶ ትመጽእ፣ ግን ዋላ ሓንቲ ኣይገብራን እዩ ማለት እዩ። ንገሊኡ ሰብ ዝኾነ ነገር ክስታይ ድብሎ ኣሎ ማለት እዩ። ገጻ ካብ መጠን ንላዕሊ ጽቡቕ እዩ። በቃ ቫዝሊን እየ ድገብር እያ ትብለኒ። ቫዝሊን ሕጂ ንዓይ ቫዝሊን ገለ ኣይሰማማዓንን እዩ። ኮኮናት ኦይል ኣይሰማማዓንን እዩ። ካልእ ዘይቲ ገለ መለ ልክዕ እየ ማለት እዩ። ከምቲ ካልእ ዓይነት ዘይቲ ሓዋዊሰ ወላ ንጨጉረይ ድገብሮ። እዚ ቫዝሊን ግን ኣይገብርን እየ ንገጸይ ማለት እዩ። ገሊኡ ሰብ ግን ወላ ቫዝሊን ዝሰማማዕ ኣሎ። ሶ ከምዚ ምስ ገበርና ድሕር ቫዝሊን ወላ ዝሰማማዓክን ኮይኑ ወላ ቫዝሊን ክትገብራ ትኽእላ ኢኽን ማለት እዩ። ሳንስክሪን ከዓ ትሬደር ጆ። እዚ ስኒ በቃ ድኾነ ወላ ብዙሕ ካልእ ሳንስክሪን ገዝእ ምሽ ተመሊሰ ግን በቃ ናብዚ እየ ድመፅእ። ካልእ ሳንስክሪን ፍትን ሰብ ፅቡቕ ኢሉ ሪቪው ርኤ ተመሊሰ ግን ናብዚ፣ ብፍላይ ሜክኣፕ ገብር ከለኹ ገፀይ ብጣዕሚ እዩ ፅቡቕ ዝገብሮ። እዚ ኣብ ኣሜሪካ ዘለኽን እቲ ናይ ትሬደር ጆ ማለት እዩ። ብጣዕሚ ካብ መጠን ንላዕሊ እየ ዝፈትዎ። ብዙሕ ግዜ ብዙሕ ግዜ እዚ ዩቱብ ካብ ዝጅምሮ ኣርእየክን እየ ማለት እዩ። ብፍላይ ሜክኣፕ ክገብር ከለኹ ብትሕቲ ሜክኣፕ ማለት እዩ ሞይስቸራይዘር ገለ ምስ ገበርኩ ፅቡቕ እዩ ዝገብሮ ገፅካስ በቃ ግለው ገብሮ ማለት እዩ። ካልእ ክስታይ ገብር ተመሊሰ ግን ናብዚ እየ ድመፅእ ማለት እዩ። ተመሊሰ ናብኡ ይምለስ ማለት እዩ። እንደገና ዋግኡ ከዓ ካብዚ ኩሉ ሳንስክሪን ድሓሰረ ከሎስ ድፀበቐ ከዓ ትሬደር ጆ ንዒለ ኸይድ። እቲ ዘይቲ ከዓ ቫይታሚን ኢ ኦይልን ሆሆባ ኦይልን ከዓ ቅድሚ ሕጂ ቅድም ኣርእየክን ነይረ እየ መስለኒ፣ ግን ንጨጉረይ ገለ ወላ ንገፀይ ይጥቀመሉ እየ። ክሕውስ ከዓ ካብኡ ምእንቱ ኢለ ብዙሕ ግዜ ኸይደ ማለት እዩ። ሳንስክሪን ከዓ ክልተ ወላ ሰለስተ ገለ የምፅእ። ብጣዕሚ ካብ መጠን ንላዕሊ ፅቡቕ እዩ። ሕጂ እዚኣ ትመስል ናይ ሎማዓንቲ ቪድዮ። በቃ ሕጂ ንግሆ ስለ ዘሎ ባና ናይ ንግሆ ስለ ዘሎ ሙሉእ መዓልቲ ከምዚ ኢለ ክውዕል እየ ማለት እዩ። ኣብ ገዛ እየ ዘለኹ፣ ካብ ገዛ ይወፅን እየ፣ ዕረፍቲ እየ ዘለኹ። ሕጂ በቃ ብጣዕሚ ዋላ እኮ ክገብር እንድሕር ደልየ ገፀይ በቃ ክስታይ ኮይኑ ሳንስክሪን ገለ ስለ ዘሎ እንዳሰራሕኩ ስራሐይ ሙሉእ መዓልቲ ፅቡቅ ገይሩ ክሰትዮ እዩ። ከምኡ ኢሉ ከዓ ሰሙን ሙሉእ ከዓ ፅቡቅ ክኾን እዩ ማለት እዩ። ብፍላይ ድሕሪ ክልተ ሰለስተ መዓልቲ ስጋብ መወዳእታ ስጋብ ሕጂ እንድሕር ርኢኽንኦ ከይወፃኹም ከለኽን ሳብስክራይብ ግበራ። እቶም ኩሉ ግዜ ሳፖርት ገብራን ከዓ ብጣዕሚ እየ ደመስግነክን፣ የቐንየለይ። ናይ ሎማዓንቲ ቪድዮ እዚኣ ትመስል። ኣብ ቀፃሊ ብኻልእ ክሳብ ንራኸብ ከዓ ብሰላም የራኽበና።